ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ሎሚ ዓርቢ 8 ነሓሰ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። ኣብ ዓዲ ተክሌዛን ልዕሊ 800,000 ፈልስታት ንምትካል ሰፊሕ ወፍራታት ይካየድ ኣሎ። ማእከል ምርምር ስነ ሓሸራ ዒላ በርዕድ ኣብ ምክልኻል ሕማም ዓሶ ዕዙዝ ኣበርክቶ ይገብር ኣሎ። ኣብ ዓሰብ ኣብ ዞባ ደቡብ ቀይሕ ባሕሪ ንዝነጥፉ ሞያውያን ሕርሻን ሓረስቶትን ስልጠና ተዋሂቡ። ኣብ ዜናታት ወጻኢ፣ ፊሊፒንስ ኣብ ጉዳይ ደሴት ታይዋን ብሓዊ ትጻወት ከም ዘላ ቻይና ኣጠንቂቓ። ሰኔጋልን ቱርክን ኣብ ዝተፈላለዩ ጽላታት ክተሓጋገዛ ዘኽእለን ስምምዓት ከቲመን። ኣብ ፈረንሳ ኣብ ውሽጢ 75 ዓመታት ዝሓየለ ምዃኑ ዝተገልጸ ሓደጋ ባርዕ መሮር ተኸሲቱ። ዝርዝር ዜና። ኣብ ንኡስ ዞባ ዓዲ ተክሌዛን እትርከብ መደበር ፈልስን ኣብ ሕብረተሰብ ዝሰረጸ ናይ ምግራብ ልምድን ኣብ ምዕዋት ሓምላይ ወፍሪ ዕዙዝ ኣበርክቶ ከም ዘለዎ እዩ ዝሕበር። እዚ ብተሳትፎ ኮምን ወፍሪ ተምሃሮን ልምዓትን ዝሰላሰል ወፈራታት ድማ ካብ ግዜ ናብ ግዜ እናሰፍሐ እዩ ዝመጽእ ዘሎ። ወኪል ኤሪና ሹሻን ምስግና ጸብጻብ ኣለዋ። ኣብ ንኡስ ዞባ ዓዲ ተከሌዛን ብተሳትፎ ኮሙን ወፍሪ ተምሃሮ ንልምዓትን ልዕሊ 800,000 ፈልስታት ንምትካል ሰፊሕ ወፈራታት ይካየድ ኣሎ። ህዝቢ በብምምሕዳር ከባቢኡ ተወዲቡ ነቲ ኣብ ወርሒ ሓምለ ዝተጀመረ ናይ ምግራብ መደብ ንምዕዋት ይነጥፍ ከም ዘሎ ኣመሓዳሪ ንኡስ ዞባ ኮሎኔል የማነ መብራህቱ ገሊጹ። መደበር ፈልሲ ኣለና ብዓብዩ ኣብዚ ንኡስ ዞባና። እዚ መደበር ፈልሲ እዚ ከዓኒ ንዓና ጥራሕ ዘይኮነስ ንከባቢና ዘለዋ ንኡሳን ዞባታት ከይተረፈ ዝሽፍን እዩ። ኣብ ውሽጥና ዘሎ ንሓና ከዓኒ ሓደ ምስ ከባቢኡ ዝነብር ኣግራብ ከይተረፈ ከም በዓል ሰራው፣ ዒቃ፣ ኣውሊዕ ዝኣመሰሉ ዝተፈላለዩ ምስ ቀላሚጦስ ተዛሚዶም ዝኸዱ ሚም ብዙሕ ነገራት ኣግራብ እዩ ዝትከል ኣብዚ ንኡስ ዞባ ማለት እዩ። ካብዚ ሓሊፉ እውን ንንኡስ ዞባ ገለብ ካብዚ ዝኸይድ ኣሎ፣ ንበዓል ዒላ በርዕድ ካብዚ ይኸይድ፣ ካብዚ ፈልሲ ንሕና እውን ብግቡእ ንጥቀመሉ ኢና እቲ ኣግራብ ማለት እዩ። ኣብ ትሽዓተ ነቑጣታት ተዋፊሮም ዘለዉ ተምሃሮ እውን ጎዳጉዲ ብምድላው ፈልስታት ይተኽሉ ከም ዘለዉ ዝሓበረ ሓላፊ ቤት ጽሕፈት ሕርሻ ኣቶ ጸሃየ ገብረ መድህን፣ ኣብቲ ንኡስ ዞባ እትርከብ መደበር ፈልስን ኣብ ሕብረተሰብ ዝሰረጸ ናይ ምግራብ ልምድን ኣብ ምዕዋት ናይቲ መደብ ዕዙዝ ኣበርክቶ ከም ዘለዎ ኣብሪሆም። እዚ ዘለናዮ ከባቢ ቅድሚ ገለ ዓመታት ንሪኦ ነርና ኢና፣ ብምሉእ ቀላጥ እዩ ነይሩ። ኣብዚ ሕጂ እዋን ግን ተስፋ ዝህብ ለምሊሙ ንሪኦ ኣለና። ስለዚ ጸደቐ ጸዲቑ እዩ ክንብል ንኽእል ኢና። ኩሉ ተዘይኮነ ገለ ሚእታዊት ናቱ ክሳብ 40 30 ሚእታዊት ዝኸውን ጸዲቑ ክንብል ንኽእል ኢና። ካብ ሕጂ ዘሎ ግን እዚ ህዝቢ ነዚ ጉልበቱ ዘፍሰሉ ዘሎ ስራሕ እዚ ኣብ ግምት እትዩ ሓያል ዝኾነ ሓለዋን ዋርድያን ኮይኑ ነዚ ኣብ ርብሑ ቅይሮ ጥራሕ ኢና ንሕና ጻውዒትና ነቕርብ። እቲ ዝትከል ዘሎ ፈልስታት ምስ ክሊማን ዓይነት ሓመድን ናይቲ ከባቢ ዝሰማማዕ ኮይኑ፣ ቀላሚጦስ፣ ሚም፣ በርበረ ጸሊም፣ ኣውሒ፣ ሰራው፣ ዒቃን ኣውሊዕን ከም ዘጠቓልል እውን ሓቢሮም። ኣብ መወዳእታ ኣቶ ጸሃየ ዝተተኽለ ኣግራብ ኣብቲ ዝድለ ደረጃ ንኽበጽሕ ህዝቢ ኣብ ምዕቃቡ ኣበርቲዑ ክሰርሕ ኣዘኻኺሮም። ኣብ ተመሳሳሊ ዜና፣ ብወፍሪ ተምሃሮን ልምዓት ዝሰላሰል ዘሎ መደባት ሸቶኡ ንኽወቅዕ ተራ ሕብረተሰብ ክዓዝዝ ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርጊስ ጸዊዑ። ንውጽኢት ናይቲ ስራሕ ንምዕዛብ ኣብ ንኡስ ዞባታት ሰረጀቓን ጋላ ነፍሕን ዑደት ከም ተኻየደ ብምሕባር፣ ዓድታት ኣብ ከባቢአን ዝርከብ ዝለምዐ ቦታታትን ሕሩም ሕዛእትን ብግቡእ ክሕልዋን ክከታተላን ሓላፍነት ከም ዘለወን ኣገንዚቡ። ሓላፊ ኣብያተ ትምህርቲ ንኡስ ዞባ ጋላ ነፍሒ መምህር ዳንኤል ሰሎሞን ብግድኡ፣ 1028 ተምሃሮ ናይ ሰለስተ ናይ ካልኣይ ደረጃ ኣብያተ ትምህርቲ ኣብ ሸሞንተ ነቑጣታት ተዋፊሮም ልዕሊ 30,000 ጎዳጉዲ ክኹዕቱ ከለዉ፣ 26,000 ፈልስታት ከም ዝተኸሉ፣ ከምኡ እውን ኣስታት 58,000 ሜትሮ ሓድሽ ዛላ ከም ዝሰርሑን 6,442 ሜትሮ ዛላ ከም ዝጸገኑን ገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተስፋጋብር ተወልደመድህን፣ ተምሃሮ ብሓያል ውንን ዝተዋህቦም መደብ ይዓሞ ከም ዘለዉ ብምጥቃስ፣ ድሮ ካብቲ ዝወጸ መደባት ልዕሊ ፍርቂ ከም ተተግበረ ኣረዲኡ። እዚ ከምዚ ኢሉ እንከሎ፣ ኣባላት ማእከላይ ቤት ጽሕፈት ፖሊስ ኤርትራን ፖሊስ ዞባ ማእከልን 7ን 8ን ነሓሰ ኣብ ከባቢ ማይ ድምነት ኣብ ምኹዓት ዛላታት ዘተኮረ ማእቶታዊ ንጥፈታት ኣሰላሲሎም። ኣብ ክልቲኡ መዓልታት ኣስታት 700 ኣባላት ከም ተሳተፉን ኣድማዒ ስራሕ ከም እተዓመን ካብ ውድብቲ ኣካላት ሓላፊ ንኡስ ጨንፈር ምምሕዳር ኣባላት ሌተናል ኮሎኔል ሃይለ በርሀ ገሊጹ። ማእከል ምርምር ስነ ሓሸራ ዒላ ብርዕድ ኣብ ምክልኻል ሕማም ዓሶን ካልኦት ኣራሰንቲ ሕማማትን ዕዙዝ ኣበርክቶ ይገብር ኣሎ። ንዘካየዶ ንጥፈታት ብዝምልከት ወኪል ኤሪና ቤትኤል ሰለሙን ዘዳለወቶ ጸብጻብ ይስዕብ። ሃገርና ኤርትራ ኣብ ምቁጽጻር ሕማም ዓሶ ብዘካየደቶ ሓያል ጻዕሪ ብደረጃ ዓለም ካብተን ብቐዳምነት ዝጥቀሳ ሃገራት ኮይና፣ ኣብ ምጉዳል ብዓሶ ዝስዕብ ሕማምን ሞትን እውን ዝነኣድ ገስጋስ ኣመዝጊባ እያ። ኣብ ንኡስ ዞባ ዒላ በርዒድ ተደኲኑ ዝርከብ ማእከል ምርምር ስነ ሓሸራ፣ ሕማም ዓሶ ንምክልኻልን ንምቁጽጻርን ዕዙዝ ኣበርክቶ ይገብር ከም ዘሎ ተገሊጹ። ኣብ ጨንፈር ጥዕና ዞባ ዓንሰባ ክኢላ ስነ ሓሸራ መንእሰይ መንሱር ዮኑስ፣ እቲ ማእከል ዓይነት፣ ባህርያትን ዝርግሐን ናይተን ዓሶ ከመሓላልፋ ዝኽእላ ጣንጡ ኣብ ምጽናዕ ኣተኲሩ ከም ዝሰርሕ ብምጥቃስ፣ ዓሶ ጥራይ ዘይኮነ ካልኦት ኣራሰንቲ ሕማማት ከመሓላልፋ ዝኽእላ ጣንጡ ኣብ ምልላይ እውን ልዑል ግደ ከም ዘለዎ ኣነጺሩ። ንዓሶ ተመሓላልፍ ጣንጡ ጥራይ ዘይኮነ፣ ዌልካም ብልምዲ ደንግ ፊቨር እዩ። ዌልካም ግን ተባሂሉ ኣብ ሃገርና ዝጽዋዕ ንዕኡ ተመሓላልፍ ጣንጡ ድማ ኣካል ናይዚ መጽናዕቲ ኮይና ኣብዚ ትሰርሕ ዘላ። ስለዚ በብእዋኑ ነዚኤን ጣንጡ እዚኤን የጽንዕ። ዌልካም ተመሓላልፍ ጣንጡ፣ ንዓሶ ተመሓላልፍ ጣንጡን ካልእ ብዛዕባ ባህርያትን፣ ባህርያት ናይታ ጣንጡን ባህርያዊ መራሕቢታት ናይታ ጣንጡን ድማ የጽንዕ። እዚ ኣብቲ ምትሕልላፍ ሕማም ዓሶ ኣገዳሲ ባእታ እዩ ማለት እዩ። ባህሪ ጣንጡ ክንበሃል ከለና ናይ ምዕራፍ ባህሪ፣ ናይ ምርባሕ ባህሪ፣ ናይ ምምጋብ ባህሪ ማለት እዩ። እዚአን ሰለስተ እዚአን፣ እዘን ባህርያት እዚአን ኣገደስቲ እየን። ኣብ ዝኾነ ናይ ሕማም ዓሶ ሜላ ተግባራዊ ክኸውን ወይ ከዓ ውፅኢታዊ ክኸውን እንተኾይኑ እዚአን ኣገደስቲ ባህርያት ከተጽንዕ ክትክእል ኣለካ። ካልእ ናይ ባህርያዊ መራብሒ ናይታ ጣንጡ ድማ ክጽናዕ ክኽእል ኣለዎ። እዚ ቅድሚ 20 ዓመታት ዝተመስረተ ማእከል በብግዜኡ ብዝዓጥቆ ዘሎ ዘመናዊ መሳርሒታት ንጥፈታቱ እናሰፍሐን እናማዕበለን ይመጽእ ከም ዘሎ ዝሓበረ መንእሰይ መንሱር፣ ኣብ ዝሓለፈ 3 ዓመታት ትሽዓተ ሓደሽቲ ዓሌታት ጣንጡ ከም እተለለያ ኣፍሊጡ። ተወሓደ ኣብ ዝሓለፈ 3 4 ዓመታት ክሳብ ትሽዓተ ዝኣኽላ ጣንጡ ረኺብና ኣለና። ካብአን ሓደስቲ ኣለዋ፣ ናይ ቀደም ዝነበራ ከኣ ኣለዋ ማለት እዩ። ሓንቲ ካብተን ኣገዳሲት ሕጂ ኣብዚ እታ ኣናፍሎሲስ ስቴፌንሳይ ትበሃል ሓደገኛ ጣንጡ ተረኺባ ኣላ። ኣብ ርሑቕ ምብራቕ፣ ኣብ በዓል ህንዲ፣ ኣብ በዓል ፓኪስታን ቀዋሚት ኮመን ዝኾነት ጣንጡ እያ። ኣብዚ ምብራቕ ኣፍሪቃ ዝመጠትሉ ጣንጡ 2012 እዩ። ኣብ 2012 ኣዝዩ ዝተጋነነ ሕማም ኣብ ጅቡቲ ምስ ፈጠረት እዩ ዓሚቕ ዝኾነ ዳህሳስ ተገይሩ ኣብ ኣፍሪቃ ወይ ከዓ ኣብ ምብራቕ ኣፍሪቃ ከም ዝኣተወት ተረጋጊጹ ኣብ 2012። ስለዚ ኣብ 2022 መወዳእታ ነቲ መጽናዕቲ ጀሚርናዮ። ኣብዚ ዞባና ከዓ ኣብ ከረን ኣብ ሓጋዝን ረኺብናያ ማለት እዩ። እዛ ጣንጡ እዚኣ ማለት ኣዝያ ሓደገኛ ዝኾነት ጣንጡ እያ። ቅድሚ ሕጂ ዝነበራ ዓሌታት ጣንጡ ኣብ ሩባታትን ዕቋር ማያትን ይራባሓ እኳ ተነበራ፣ በቲ ማእከል ዝተለለየት ኣናፍለስ ስቴፌንሳይ ዝተሰምየት ሓዳስ ጣንጡ ግና ኣብ ኩሉ ማይ ዝሕዝ ዘቤታዊ ኣቕሓ ክትራባሕ ስለ ትኽእል፣ ጸረ ጣንጡ መድሃኒትን ኩነታት ኣየር ናይ ምጽዋር ዓቕሚ ስለ ዘለዋን፣ ከምኡ እውን ካልእ ባህርያታን ሕማም ዓሶ ንኸይጠፍእ ጠንቂ ኮይና ምህላዋ ኣገንዚቡ። ሕማም ዓሶ ብዓለም ደረጃ ኣብ 2030 ኣብ ዝተሓተ ደረጃ ወይ ክጠፍእ ወይ ኣብ ተሓተ ደረጃ ንኽበጽሕ እቲ ስትራቴጂ። ህላውነት ናይዚ ጣንጡ እዚኣ ኣብ ኢስት ኣፍሪቃ፣ ኣብዚ ምብራቕ ኣፍሪቃ እንድሕር ርኢናዮ ግን ነቲ ዝነበረ ዓወታት ብጣዕሚ ቀልቢሳቶ ኣላ ክበሃል ይከኣል። ሓደ እዚ። ካልኣይ፣ ሕማም ዓሶ መሰረቱ ናይ ምንታይ ተባሂሉ ዝጥቀስ ነይሩ? ናይ ገጠራት ሕማም እዩ፣ ኩላትና ከም ንፈልጦ ማለት እዩ። ኣብዚ እዋን እዚ ግን ሕማም ዓሶ ናብ ምንታይ ኣትዩ ኣሎ? ናብ ከተማ ኣትዩ ኣሎ። ብሰንኪ ምንታይ? ብሰንኪ እዛ ጣንጡ እዚኣ ማለት እዩ። ቅድሚ ሕጂ እንታይ ድብል እቲ መጽናዕቲ? ቅድሚ ሕጂ ናይ ሕማም ዓሶ ጸገም ዘይነበሮ ኣብ ከተማ ዝነብር ህዝቢ፣ ልዕሊ 126 ሚልዮን ዝኣክል ህዝቢ ብሰንኪ ህላውነት እዛ ጣንጡ እዚኣ ኣብ ሓደጋ ወዲቑ ኣሎ። ትሑት ኣፍልጦን ሸለልትነትን ሕብረተሰብ ቀንዲ መራብሒ ጠንቂ ናይዛ ሓዳስ ጣንጡ ይኸውን ብምህላዉ፣ ብፍላይ ኣብ ከተማ ዝነብር ህዝቢ መትሓዚ ማይ ብግቡእ ክኸድንን ብዝተኻእለ መጠን ቅድሚ ናይ ምርባሕ ግዜአን ነቲ ማይ ኣብ ኣገልግሎት ከውዕሎን መኺሩ። ኣብ መወዳእታ መንእሰይ መንሱር፣ ሜላታት ምቁጽጻር ሕማም ዓሶ ምኽታል ካብ ምፍዋስ ከም ዝቐልልን ውጽኢታዊ ምዃኑን ብምጥቃስ፣ ከባብያዊ ጽሬት ክዝውተር፣ ዕቋር ማያት ክውገድ፣ ከምኡ እውን ናሙስያ ብግቡእ ኣብ ኣገልግሎት ክውዕል ተማሕጺኑ። ሕማም ዓሶ ብደረጃ ዓለም ኣዝዩ ሓደገኛ ሕማም እኳ ተኾነ፣ ንቕሓትን ተሳትፎን ሕብረተሰብ እንተበሪኹ ግን ንምቁጽጻሩ እቲ ዝቐለለ እዩ። ስለዚ ብሞያውያን ዝወሃበና ምኽሪ ኣብ ግብሪ ብምውዓል ኣብ ምጥፋእ ሕማም ዓሶ እጃምና ንዋጻእ። ምስ ሰኣላይ ተኪኤ ዮሴፍ፣ ቤትኤል ሰሎሙን እየ፣ ወኪል ኣገልግሎት ዜና ዞባ ዓንሰባ ካብ ማእከል ምርምር ስነ ሓሸራ ንኡስ ዞባ ዒላ በርዕድ። ጨንፈር ሚኒስትሪ ሕርሻ ዞባ ደቡባዊ ቀይሕ ባሕሪ ምስ ማእከላይ ቤት ጽሕፈት ሚኒስትሪ ሕርሻ ተዋሂዱ 18 ደቂ ኣንስትዮን ዝርከብኦም 30 ኣባላቱን ሓረስቶትን ስልጠና ስትራቴጂካዊ ስርዓተ ሓበሬታን ካልእ መዳያት ሕርሻዊ ልምዓትን ሂቡ። እቲ ኣብ ከተማ ዓሰብ ዝተዋህበ ስልጠና ጥቕሚ ካርታን ሓበሬታን፣ መባእታ ንባብ GPS፣ ምምልካትን ምልካዕን መሬት፣ መባእታዊ ዳህሳስ መሬት፣ ኣድላይነት ምህዞን ሰንዓን፣ ሓመድ ኣልቦ ሕርሻን ረብሓታቱን፣ መጠንን ንኡስ ስድራ ቤታዊ መስናዊ ሕርሻ፣ ምሕደራ ናይ ከተማን ሓውሲ ከተማን ሕርሻ፣ ከምኡውን ምልላይ ሽፋን መሬት ሕርሻ ዘጠቓለለ እዩ ነይሩ። ሓላፊ ጨንፈር ሕርሻ ዞባ ደቡባዊ ቀይሕ ባሕሪ መንእሰይ መሓመድ ዓብዱራሕማን፣ ዕላማ እቲ ስልጠና ኩነታትን ኣጠቓቕማ መሬት ብምፍላጥ ውሕስነት መግቢ ሰብን እንስሳታትን ንምርግጋጽ ኣብ ዝካየድ ጻዕሪ ኣበርክቶ ንምዕዛዝ ከም ዝኾነ ገሊጹ። መንእሰይ መሓመድ ኣብ መወዳእታ ንፍሉይነት መሬት እቲ ዞባ ብምጥቃስ ኣፍልጦ ሞያውያንን ኣብነታውያን ሓረስቶትን ንምዕባይ ስልጠናታትን ኣስተምህሮታትን ክቕጽል ምዃኑ ሓቢሩ። ተሳተፍቲ መወዳእታ ንፍሉይነት ናይቲ ዞባ ኣብ ግምት ብምእታው ሓመድ ኣልቦ ሕርሻ ኣብ ምቅላል ሕጽረት መግቢ እንስሳ ኣገዳስነቱ ልዑል ምዃኑ ብምጥቃስ ተመሳሳሊ ስልጠናታት ክድፋኣሉ ተላብዮም። ሃገራዊ ማሕበር ዓይነ ስውራን ኤርትራ መነባብሮ ኣባላቱ ንምሕያሽ ዝዓለመ ኣስተምህሮ ብ7 ነሓሰ መንደፈራ ኣካይዱ። ኣብቲ ንኣባላቱን ወከልቲ ትካላት መንግስትን ዝተዋህበ ኣስተምህሮ ኣቦ ወንበር ማሕበር ኣቶ ዳዊት ፍስሃየ ዓይነ ስውራን ናይ ምፍራይ ዓቕሞም ክብ ንምባል ዝተፈላለየ ደገፋት ክግበር ምጽንሑ ብምጥቃስ ምስ መሻርኽቲ ብምትሕብባር ናይ ስልጠናታትን ገንዘባዊ ሓገዝን ፕሮጀክት ተታሒዙ ከም ዘሎ ኣፍሊጡ። ኣማኻሪ ሃገራዊ ማሕበር ዓይነ ስውራን ኤርትራ ኣቶ ገብረመስቀል ፍስሃ ብወገኑ፣ ዓይነ ስውራን ብዓቕሞም ዝሰርሕሉን ዘፍርይሉን ባይታ ምጥጣሕ ኣገዳሲ ከም ዝኾነ ብምግላጽ፣ ፍርያት ቴክኖሎጂ ዝኾነ መሳለጥያታት ንኽጥቀሙ ዝሕግዝ ስልጠናታት ብዝበለጸ ከም ዝስርሓሉ ገሊጹ። ተሳተፍቲ ዓይነ ስውራን ዝግበረሎም ገንዘባዊ ሓገዝ ብዓቕሞምን ብደገፍ ስድራ ቤቶምን ከድምዕሉ ብዝኽእሉሉ ዋኒን ከውዕልዎ ዘዘኻኸረ ኣቶ ገብረመስቀል፣ ንምሕደራ ዋኒን ዝምልከት ስልጠና ብክኢላታት ከም ዝወሃቦም ሓቢሩ። ንተበግሶ ማሕበር ዘመስገኑ ተሳተፍቲ ብወገኖም፣ መነባብሮኦም ንምሕያሽ ኣብ ዝካየድ ጻዕሪ ዓቕሞም ዘፍቅዶ ኣበርክቶ ክገብሩ ዘለዎም ድልውነት ኣረጋጊጾም። ኣብ ንኡስ ዞባ ኣቑርደት ብሞያ ኮምፒውተር፣ ስነ ጽባቐ ጸጉሪ ርእሲ፣ ምትካል ድሽ፣ ምዝርጋሕ መስመር ኤሌክትሪክን ቀዳማይ ረድኤትን ዝሰልጠኑ 113 ደቂ ኣንስትዮ ዝርከቦም 237 መንእሰያት ተመሪቖም። ኣብ ስነ ስርዓት ሓላፊ ሃማመተኤ ኣብቲ ንኡስ ዞባ ኣቶ ያሲን መሓመድ ኑር፣ እቲ ስልጠና መቐጸልታ ናይቲ ዓቕምን ክእለትን መንእሰያት ንምዕባይ ዝካየድ ጻዕሪ ከም ዝኾነ ብምጥቃስ፣ መንእሰያት ንዝቐሰምዎ ሞያ ብግቡእ ተጠቒሞም ነብሶም ከማዕብሉን ኣብ ከባቢኦም እወታዊ ጽልዋ ክገብሩን ተማሕጺኑ። ተሳተፍቲ ብወገኖም ተመሳሳሊ ስልጠናታት ብዝሓየለ ክድፋኣሉ ብምዝኽኻር፣ ካልኦት ኣካላት እውን ነቲ ማሕበር ዝግበር ጻዕሪ ክድግፉ ዘኻኺሮም። ኣብ መወዳእታ ንሰልጠንቲ ወረቐት ምስክር ተዓዲሉ። ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ኣብ ዙር ፈረንሳ 2025 ተሳቲፉ ናብ ሃገሩ ድሕሪ ምምላሱ፣ ትማሊ 7 ነሓሰ ኣብ ኣዳራሽ ሃኮሴ ወግዓዊ ናይ ምቕባል ስነ ስርዓት ተገይሩሉ። ኣብቲ ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ኤርትራ ኣብ ዓውዲ ቅድድም ብሽክሌታ ብደረጃ ዓለም ጸብለል ንኽትብል ዳንኤል ተኽለሃይማኖትን መርሃዊ ቅዱስን ዝኣመሰሉ ተቐዳደምትን ዝኸፈትዎ በሪ፣ ቢንያም ግርማይ ነቲ ሰንሰለት ከይበተኸ ሒዝዎ ይጓዓዝ ብምህላው ምስጋና ድሕሪ ምቕራብ፣ ንኣሽቱ መንእሰያት ተቐዳደምቲ ኣሰሩ ተኸቲሎም ስምን ደረጃን ኤርትራ ኣብ ዓበይቲ ዓለምለኻዊ መድረኻት ስፖርት ንኸበርኹ ዘለዎ ልዑል እምነት ገሊጹ። ኣምባሳደር ዘመደ ወሲኹ፣ ኦሎምፒካዊ ቢንያም ግርማይ ብደረጃ ኣህጉር ኣፍሪቃን ዓለምን ፈጢርዎ ብዘሎ ጽልዋ፣ ነቲ ኣብ ሃገርና ዝካየድ ዘሎ ልምዓታዊ ገስጋስ ኣብ ዓለም ንምልላይን እወታዊ ጽልዋ ኣብ መንእሰያት ንምሕዳርን፣ ትካል ፕሮግራም ልምዓት ሕቡራት ሃገራት ናይ ክብሪ ኣምባሳደሩ ኣብ ኤርትራ ገይሩ ከም ዝሸሞ ሓቢሩ። ቢንያም ግርማይ ብወገኑ ንዝተገብረሉ ድሙቕ ኣቀባብላ ብምምስጋን፣ ኣብ ኩሉ ዘካየዶ ውድድራት ህዝቢ ኩሉ ዝገበረሉ ደገፍ ሓይልን ሞራልን ከም ዝህቦ ብምግላጽ ምስጋና ኣቕሪቡ። ኣብ ዙር ፈረንሳ 2025 ኣብ ቀዳማይ መድረኽ ካልኣይ ተርታ ድሕሪ ምሓዙ ንብሉጽ መንእሰይ እትወሃብ ጻዕዳ ማልያ ዝወደየ ቢንያም ግርማይ፣ ኣብ ታሪኽ ናይዚ ውድድር ነዛ ማልያ ክለብስ ዝበቕዐ ናይ ፈለማ ኣፍሪቃዊ ተቐዳዳማይ ብምዃን ተወሳኺ ታሪኽ ሰሪሑ ኣሎ። ብዘይካዚ ቢንያም ግርማይ ኣብ ሰለስተ ተኸታተልቲ ውድድራት ዙር ፈረንሳ ዝተሳተፈ እንኮ ኣፍሪቃዊ ተቐዳዳማይ ዝብል ክብሪ እውን ተጎናጺፉ እዩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ፊሊፒንስ ኣብ ጉዳይ ደሴት ታይዋን ብሓዊ ትጻወት ከም ዘላ ህዝባዊት ሪፓብሊክ ቻይና ሎሚ 8 ነሓሰ ኣጠንቂቓ። እዚ ዝተሓበረ ፕረዚደንት ፊሊፒንስ ፈርናንዶ ማርኮስ ሃገሩ ኣብ መንጎ ቻይናን ደሴት ታይዋንን ክኽሰት ኣብ ዝኽእል ግጭት ክትሳተፍ ከም ዘገድዳ ድሕሪ ምእማቱ እዩ። ፊሊፒንስ ብጂኦግራፊያዊ ቅርበት ከምኡ እውን ኣብታ ደሴት ንዝነብሩ ዜጋታታ ክትብል ኣብ ጎድኒ ደሴት ታይዋን ክትከውን ከም ትኽእል እዩ ፕረዚደንት ማርኮስ ኣረዲኡ። ፕረዚደንት ፈርናንዶ ማርኮስ ዝሃቦ መግለጺ ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ቻይናን ፊሊፒንስን ተፈጢሩ ንዘሎ ምትፍናን ዘኽርር ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሩ። ፊሊፒንስ ንፖሊሲ ሓንቲ ቻይና ከተኽብር ድማ ሚኒስትሪ ጉዳያት ወጻኢ ቻይና ኣብ መግለጺኡ ጸዊዑ ኣሎ። ኣብ ዝሓለፈ ቀረባ መዓልታት ኣብ ባሕሪ ደቡብ ቻይና ምስ ህንዲ ልምምድ ሓይሊ ባሕሪ ዘካየደት ፊሊፒንስ፣ ክልቲኤን ሃገራት ኣብ ምዕባል ወታደራውን ጸጥታውን ጉዳያት ዘተኮረ ስምምዓት ከም ዝኸተማ ዝዝከር እዩ። ሴኔጋልን ቱርክን ኣብ ዝተፈላለዩ ጽላታት ክተሓጋገዛ ዝኽእለን ስምምዓት ከቲመን። እቲ ስምምዓት ፕረዚደንት ቱርኪ ጣይብ ኤርዶጋንን ቀዳማይ ሚኒስተር ሴኔጋል ዑስማን ሶንኮን ብ7 ነሓሰ ኣብ ከተማ ኣንካራ ኣብ ዘካየድዎ ዝርርብ እዩ ተበጺሑ። መሰረት ስምምዓት ክልቲኤን ሃገራት ኣብ ጽላታት ምክልኻል፣ ንግዲ፣ ትምህርትን መራኸቢታትን ብሓባር ክሰርሓ እየን። ክልቲኤን ሃገራት ነቲ ስምምዓት ንምትግባር ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ምዃነን ኣፍሊጠን ኣለዋ። ፕረዚደንት ጣይብ ኤርዶጋን ኣብ 2018 2020 ኣብ ሴኔጋል ምብጻሕ ፈጺሙ ምንባሩ ጸብጻባት የረድኡ። ኣብ ደቡባዊ ሸነኽ ፈረንሳ ተኸሲቱ ዘሎ ሓደጋ ባርዕ መሮር ኣብታ ሃገር ኣብ ውሽጢ 75 ዓመታት እቲ ዝሓየለ ምዃኑ ጸብጻባት ሓቢሮም። ብሰንኪ እቲ ገና ኣብ ትሕቲ ቁጽጽር ዘይወዓለ ሓደጋ ልዕሊ 17,000 ሄክታር ጫካ ከም ተሃሞኸ ክግለጽ እንከሎ፣ ኣብ ልዕሊ ኣባይትን መካይንን እውን ዕንወት ከም ዝወረደ መንግስታዊ ምንጭታት ፈረንሳ ገሊጾም። ነቲ ሓደጋ ንምቁጽጻር ልዕሊ 2,100 ሰራሕተኛታትን ኣስታት 500 መካይንን ነፈርትን ተዋፊሮም እኳ እንተለዉ፣ እቲ ባርዕ ገና የስፋሕፍሕ ከም ዘሎ ተፈሊጡ። ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ዝኣወጀ ፕረዚደንት ኢማኑኤል ማክሮን፣ ዝዓበየ ክፋል ኣሃዱ መጥፋእቲ ሓዊ ፈረንሳ ናብቲ ቦታ ክዋፈር ምእዛዙ ዝዝከር እዩ። እቲ ባርዕ ሳዕቤናት ናይቲ ኣብ ኤውሮጳ ተኸሲቱ ዘሎ ክቱር ዋዒ ክኸውን ከም ዝኽእል ክኢላታት ግምታቶም ይህቡ ኣለዉ። ንኢንዱስትሪ ሮቦት ዝምልከት ኣህጉራዊ ዓመታዊ ዋዕላ ሎሚ 8 ነሓሰ ኣብ ህዝባዊት ሪፓብሊክ ቻይና ተኸፊቱ። ኣብዚ ክሳብ 12 ነሓሰ ኣብ ከተማ ቤጂንግ ዝቃናዕ ዘሎ ኣህጉራዊ ዋዕላ ኣብቲ ጽላት ዘተኮረ ሓያሎ ናይ ምትሕግጋዝ ስምምዓት ክኽተም ትጽቢት ይግበር። ጎኒ ጎኒ እዚ ዋዕላ ንፍርያት ሮቦት ዘንጸባርቕ ኤክስፖ ይካየድ ከም ዘሎ እውን ክፍለጥ ተኻኢሉ ኣሎ። ህዝባዊት ሪፓብሊክ ቻይና ኣብቲ ኢንዱስትሪ ብተዛማዲ ጽቡቕ ገስጋስ ካብ ዘመዝግባ ዘለዋ ሃገራት ምዃና ጸብጻባት የረድኡ። ካቢነ ሚኒስትራት ጸጥታ እስራኤል ወሽመጥ ቃዛ ብምሉኡ ንምቁጽጻር ንዝተሓንጸጸ ውጥን ከም ዘጽደቖ ቤት ጽሕፈት ቀዳማይ ሚኒስተር ቤንጃሚን ኔታንያሁ ሎሚ 8 ነሓሰ ኣብ ዘውጽኦ መግለጺ ኣፍሊጡ። ሰራዊት እስራኤል ካብ ውግእ ወጻኢ ንዘሎ ሰላማዊ ህዝቢ ሰብኣዊ ሓገዝ እናሃበ ንከተማ ቃዛ ንምቁጽጻር ከም ዝዳሎ እቲ ቤት ጽሕፈት ብተወሳኺ ሓቢሩ። ይኹን እምበር ውሳኔ ካቢነ ሚኒስትራት ጸጥታ ክትግበር እንተኾይኑ ብካቢነ ሚኒስትራት መንግስቲ ክጸድቕ ከም ዘድሊ እዮም ክኢላታት ዝገልጹ። ቀዳማይ ሚኒስተር ቤንጃሚን ኔታንያሁ ቅድሚ እቲ ኣኼባ ካቢነ ሚኒስትራት ጸጥታ ምስ ማዕከን ዜና ፎክስ ኒውስ ኣብ ዝገበሮ ቃለ መሕትት፣ እስራኤል ጸጥታኣ ንምርግጋጽን ንሓማስ ንምድምሳስን ወሽመጥ ቃዛ ክትቆጻጸር መደብ ከም ዘለዋ እዩ ሓቢሩ። ፍልስጤማዊ ምንቅስቓስ ሓማስ፣ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ብኣህጉራዊ ቤት ፍርዲ ገበን ዝድለ ገበነኛ ኲናት ምዃኑ ብምውቃስ፣ ንመላእ ወሽመጥ ቃዛ ንምሓዝ ንዝሓንጸጾ መደብ ኮኒንዎ ኣሎ። እቲ ውጥን መቐጸልታ ናይቲ ቀዳማይ ሚኒስተር ኔታንያሁ ብልዕሊ ህዝቢ ፍልስጤም ዝኽተሎ ዘሎ ናይ ምጽናት ዓሌት ፖሊሲ፣ ከምኡ እውን ርኡይ ጥልመት ናይቲ ክካየድ ዝጸንሐ ዝርርብ ሰላም ከም ዝኾነ እቲ ምንቅስቓስ ብተወሳኺ ገሊጹ። ማሕበረሰብ ዓለም ነዚ ሓደገኛ ውጥን ብምኹናን፣ ነቲ ኣብ ወሽመጥ ቃዛ ዝካየድ ዘሎ መጥቃዕቲ ደው ንምባል፣ መሰል ርእሰ ውሳኔ ህዝቢ ፍልስጤም ንምርግጋጽ፣ ከምኡ እውን መራሕቲ እስራኤል ኣብ ልዕሊ ህዝቢ ቃዛ ብዝፍጽምዎ ዘለዉ ገበናት ተሓተትቲ ንምግባር ቅልጡፍ ስጉምቲ ክውሰድ ኣተሓሳሲቡ። ምስዚ ኣብ ዝተኣሳሰር ዜና፣ ጀርመን ናብ እስራኤል እትገብሮ ሰደድ ኣጽዋር ደው ከተብሎ ከም እትኽእል ኣሚታ ኣላ። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ሩስያ ቭላድሚር ፑቲንን ዝመጽእ ሰሙን ቀጥታዊ ርክብ ከም ዘካይዱ ተሓጋጋዚ ፕረዚደንት ሩስያ ዩሪ ኡሻኮቭ ትማሊ 7 ነሓሰ ንጋዜጠኛታት ኣብ ዝሃቦ መግለጺ ኣፍሊጡ። ኣሜሪካ ኣብ ዘቕረበቶ ሓሳብ መሰረት፣ ክልቲኦም መራሕቲ ኣብ ዝስዕብ ቀረባ መዓልታት ክራኸቡ ኣብ ምርድዳእ ከም ዝተበጽሐን ብክልቲኡ ወገን ምድላዋት ይካየድ ከም ዘሎን እቲ ላዕለዋይ በዓል ስልጣን ሩስያ ገሊጹ። ድሮ ርክብ ዝካየደሉ ቦታ ተመሪጹ ከም ዘሎን ዝርዝር ናይቲ መደብ ድሒሩ ክግለጽ ምዃኑን ተሓጋጋዚ ፕረዚደንት ሩስያ ዩሪ ኡሻኮቭ ብተወሳኺ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ፕረዚደንት ሩስያ ቭላድሚር ፑቲን ትማሊ 7 ነሓሰ ንጋዜጠኛታት ኣብ ዝሃቦ መግለጺ፣ ዝመጽእ ሰሙን ምስ ፕረዚደንት ዶናልድ ትራምፕ ርክብ ከካይድ ተስፋ ከም ዘለዎን፣ ሕቡራት ኢማራት ዓረብ ነቲ ርክብ ንምእንጋድ ምችእቲ ክትከውን ከም እትኽእልን ኣሚቱ። በዚ ድማ ኲናት ዩክሬን ካብ ዝውላዕ ንደሓር ኣብ መንጎ መራሕቲ ሩስያን ኣሜሪካን ናይ ፈለማ ቀጥታዊ ርክብ ክኸውን እዩ። እዚ ምዕባለታት ዝኽሰት ዘሎ፣ ፍሉይ ልኡኽ ፕረዚደንት ዶናልድ ትራምፕ ኣብ ዞባ ማእከላይ ምብራቕ ስቲቭ ዊትኮቭ ብ6 ነሓሰ ኣብ ሩስያ ምብጻሕ ብምፍጻም ምስ ፕረዚደንት ቭላድሚር ፑቲን ድሕሪ ዘካየድዎ ዝርርብ እዩ። እቲ 3 ሰዓታት ዝወሰደ ዝርርብ ኣብ ጉዳይ ኲናት ዩክሬንን ዝምድና ሩስያን ኣሜሪካን ሃናጺ ምንባሩ እዩ ቤት ጽሕፈት ክረምሊን ምሕባሩ ኣይርሳዕን። ፕረዚደንት ዶናልድ ትራምፕ ብወገኑ ኣብቲ ውጽኢታዊ ምንባሩ ዝገለጾ ዝርርብ፣ ኲናት ዩክሬን ደው ንምባል ኣብ ስምምዕ ከም እተበጽሐ እኳ እንተገለጸ፣ ተወሳኺ ዝርዝር ሓበሬታ ካብ ምሃብ ግን ተቖጢቡ ኣሎ። ኣቐዲሙ ኣብ መንጎ ሩስያን ዩክሬንን ዝተኻየደ ናይ ሰለስተ ዙርያታት ተመሳሳሊ ርክብ ዝጥቀስ ውጽኢት ከም ዘይተረኽቦ ጸብጻባት የረድኡ። ካምቦድያን ታይላንድን ኣብ ዝሓለፈ ቀረባ እዋን ዝበጽሖ ተኹሲ ደው ናይ ምባል ስምምዕ ንምድልዳል ዝኽእል 13 ነጥብታት ዝሓዘ ስምምዕ ተፈራሪመን። ነዚ ስምምዕ ዝኸተማ ኣብ ከተማ ኩዋላሉምፖር ማሌዥያ ኣብ ዝተኻየደ ፍሉይ ኣኼባ ሓፈሻዊ ሽማግለ ዶባት እዩ። መሰረት ዝተዋህበ ሓበራዊ መግለጺ፣ ክልቲአን ሃገራት ብዛዕባ ዝተበጽሐ ስምምዕ ምቁራጽ ተኹሲ ዝርዝር ዘተ ብምክያድ፣ ዞባዊ ናይ ምክትታል ኣገባብ ንምቋም፣ ሓድሕዳዊ ምትእምማን ናብ ንቡር ንምምላስን ዝተማረኹ ወታደራት ግቡእ ኣተሓሕዛ ክግበረሎምን ተሰማሚዐን። ብዘይካዚ፣ ኣብ ዶብ ተወሳኺ ሰራዊት ከየዋፍራን ኣብ መንጎ ሰራዊተን ስሩዕ ርክብ ክግበርን፣ ከምኡውን ዝቕጽል ፍሉይ ኣኼባ ሓፈሻዊ ሽማግለ ዶባት ኣብ ውሽጢ ሓደ ወርሒ ክካየድ ኣብ ምርድዳእ በጺሐን። ብተወሳኺ፣ ነቲ ተኹሲ ደው ናይ ምባል ስምምዕ ንምክትታል ንዝቖመ ብማሌዥያ ዝምራሕ ተዓዛቢ ጉጅለ ዘለወን ደገፍ ኣረጋጊጸን። ግዝያዊ ሚኒስተር ምክልኻል ታይላንድ፣ እቲ ስምምዕ ንክልተኣዊ ዝምድናታትን ዞባዊ ሰላምን ወሳኒ ምዃኑ ክሕብር እንከሎ፣ ሚኒስተር ምክልኻል ካምቦድያ ብወገኑ፣ ሃገሩ ነቲ ዝተበጽሐ ምርድዳእ ብምሉእ ከም እትተግብር ኣረጋጊጹ። ታይላንድን ካምቦድያን ብሰንኪ ዶባዊ ምትፍናንን ኣብ መንጎአን ዝተኻየደ ንኣርባዕተ መዓልታት ዝቐጸለ ምልውዋጥ ተኹሲ ደው ንምባል ብ28 ሓምለ ኣብ ስምምዕ ከም ዝበጽሓ ዝፍለጥ እዩ። ኢንዶኔዥያን ኒውዚላንድን ትማሊ 7 ነሓሰ ክልተኣዊ ሕርሻዊ ንግዲ ንምዕባይ ናይ ምርድዳእ መዘክር ተፈራሪመን። እተን ሃገራት ነዚ ስምምዕ ዝኸተማ ሚኒስተር ሕርሻ ኢንዶኔዥያ ዓንዲ ዓምራን ሱሌማንን ሚኒስተር ሕርሻ ንግድን ወፍርን ኒውዚላንድ ቶድ ማክሌይን ኣብ ከተማ ጃካርታ ኣብ ዘካየድዎ ርክብ እዩ። ሚኒስተር ሕርሻ ኢንዶኔዥያ ኣብ ዝሃቦ መግለጺ፣ እዚ ምትሕብባር እዚ ኣብዚ ብድሆታትን ዘይርጉእነትን ዝመልኦ ዓለማዊ ኩነታት ንግዲ ስትራቴጂካዊ ኣገዳስነቱ ልዑል ከም ዝኾነ ሓቢሩ። ሚኒስተር ሕርሻ ንግድን ወፍርን ኒውዚላንድ ብወገኑ፣ እቲ ናይ ምትሕብባር ስምምዕ ኣብ ክልቲኤን ሃገራት ምህርቲ ንምዕባይን ውሕስነት መግቢ ንምርግጋጽን ዝዓለመ ምልውዋጥ ቴክኖሎጂ ሕርሻ ምህዞን እውን ከም ዘጠቓልል ብምጥቃስ፣ ንሓረስቶትን ሕርሻዊ ንግድን ሓድሽ ዕድላት ከም ዝፈጥር ኣረጋጊጹ። ኢንዶኔዥያ ኣገዳሲት ንግዳዊት መሻርኽቲ ኒውዚላንድ ከም ዝኾነት እቲ ሚኒስተር ብተወሳኺ ገሊጹ ኣሎ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ዓዲ ተክሌዛን ልዕሊ 800,000 ፈልስታት ምትካል ሰፊሕ ወፍራታት ይካየድ ኣሎ። ማእከል ምርምር ስነ ሓሸራ ዒላ በርዕድ ኣብ ምክልኻል ሕማም ዓሶ ዕዙዝ ኣበርክቶ ይገብር ኣሎ። ኣብ ዓሰብ ኣብ ዞባ ደቡባዊ ቀይሕ ባሕሪ ንዝነጥፉ ሞያውያን ሕርሻን ሓረስቶትን ስልጠና ተዋሂቡ። ፊሊፒንስ ኣብ ጉዳይ ደሴት ታይዋን ብሓዊ ትጻወት ከም ዘላ ቻይና ኣጠንቂቓ። ሰኔጋልን ቱርክን ኣብ ዝተፈላለየ ጽላታት ክተሓጋገዛ ዘኽእለን ስምምዓት ከቲመን። ኣብ ፈረንሳ ውሽጢ 75 ዓመታት ዝሓየለ ምዃኑ ዝተገልጸ ሓደጋ ባርዕ መሮር ተኸሲቱ። እምበኣርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ዝተረፈ መደባትና ንሓድገኩም ብወገንና።